ኣህጉራዊ መዓልቲ መምህራን፣ ምሕያል መምህራን ንቐጻሊ ምዕባለ ሕብረተሰብ ኣብ ትሕቲ ዝብል ቴማ ብ5 ጥቅምቲ ብደረጃ ሃገር ኣብ ወደባዊት ከተማ ባጽዕ ተኸቢሩ። ኣብቲ ስነ ስርዓት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገረዳ ወልደገርግስ ኣብ ዘስምዐቶ ቃል፣ ስልጡንን ምዕቡልን ሕብረተሰብ ንምውናን ትምህርቲ መሰረታዊ ምዃኑ ጠቒሳ፣ መምህራን ሕመረት ናይቲ ክመጽእ ዝድለ እወታዊ ለውጢ ከም ዝኾኑ ብምግንዛብ፣ ክብሪ ሞያ ምምህርና ንምሕላውን ንምምዕባልን ዝካየድ ጻዕርታት ክሕይል ከም ዝግባእ ኣስሚራትሉ። ወይዘሮ ጽገረዳ ስዒባ፣ መንግስቲ ኤርትራ ማሕበራዊ ፍትሒ ንምንጋስን ብዝብል ፖሊሲ፣ ኩሉ ዜጋ ማዕረ ዕድላት ንተጠቃምነት ትምህርቲ ዝረኽበሉ መንገዲ ንምጥጣሕ ኣብ ቀጻልን ሓያልን ጻዕሪ ከም ዝርከብ ብምብራህ፣ ኣብ መዳይ ትምህርቲ ዛጊት ተጨቢጡ ዘሎ ዓወታት ንምዕቃብን ንምድራዕን ዕቱብን ውሁድን ጻዕርታት ይካየድ ከም ዘሎ ሓቢራ። ኣቦ ወንበር ማሕበር መምህራን ኤርትራ ኣቶ ይስሓቕ ተኽለገርግስ ብወገኑ፣ ብዘይ ብሉጽን ተወዳዳርን ትምህርቲ ቀጻልነት ዘለዎ ልምዓትን ዕቤትን ክረጋገጽ ከም ዘይክእል ብምጥቃስ፣ ማሕበር ተራ መምህራን ኣብዚ መዳይ እዚ መሪሕ ምዃኑ ኣሚኑ፣ ውዳበ መምህራን ንምሕያል ይሰርሕ ከም ዘሎ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን መጽናዕትን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ድማ፣ ንህልው ኩነታት መምህራን ኣብ ኤርትራ፣ ተራ መምህራን ኣብ ምምዕባል መስርሕ ምምሃርን ምስትምሃርን፣ ከምኡውን ጻዕርታት ሚኒስትሪ ትምህርቲ ኣብ ምምዕባል ብቕዓት መምህራን ብዝምልከት ዝርዝራዊ መግለጺ ሂቦም። ኣብቲ ሚኒስትሪ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ናይብ ድማ፣ ንኽብርታትን ስነ ምግባርን ሞያ መምህርና ዝምልከት ጽሑፍ ከም ዘቕረበ ወኪል ኤሪና ሓቢሩ። ኣብቲ ኣጋጣሚ ዝተፈላለዩ ንሞያ መምህርና ዝምልከቱ መጽናዕታዊ ጽሑፋት ክቐርቡ እንከለዉ፣ ንኽብሪ እታ ዕለት ተሳተፍቲ ናይቲ ስነ ስርዓት ኣብ መባእታ ቤት ትምህርቲ ኩትሚያ ፈልሲ ግራብ ተኺሎም። መዓልቲ መምህራን ብደረጃ ኣህጉር ንመበል 22፣ ብደረጃ ሃገር ድማ ንመበል 19 ግዜ ይዝከር ኣሎ። ኣብ ዞባ ደቡብ ዝርከቡ ታሪኻውያን ቦታታትን ቅርስታትን ምስ ምንዋሕ ግዜን ድሩት ኣፍልጦን ከይዓንዉ ምእንቲ ግቡእ ዕቃበን ሓለዋን ክግበረሎም መዘኻኸሪ ቀሪቡ። ወኪል ኤሪና ሚዛን ተስፋሚካኤል ንዘዳለወቶ ጸብጻብ ሓየሎም በረቐ ከቕርቦ እዩ። ኣብ ዞባ ደቡብ ዝርከብ ሃብታም ቱሪዝማዊ ጸጋታት ከይዓኑን ከይበላሾን ግቡእ ክንክንን ሓለዋን ክግበረሉ፣ ንምዕቃብ ቱሪዝማዊ ጸጋታት ብዝምልከት ብ1 ጥቅምቲ ኣብ ከተማ መንደፈራ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ኣባላት ምምሕዳራት 12 ንኡሳን ዞባታት እቲ ዞባ ዝተሳተፍዎ ኣኼባ፣ ዋና ዳይሬክተር ክፍሊ ቱሪዝም ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ኣብቲ ዞባ ዝርከቡ ታሪኻውያን ቦታታትን ቅርስታትን ምስ ምንዋሕ ግዜን ድሩት ኣፍልጦ ሕብረተሰብን ይዓንዉን ይበላሸዉን ከም ዘለዉ ጠቒሳ፣ ህዝብን ምምሕዳራትን ኣገዳስነቶም ተረዲኦም ክዕቅብዎን ክከናኸንዎን ተላብያ። ኣብ ገለገለ ከባቢታት ከም ቅርሲ ክዕቀቡ ዝግብኦም ኣእማን ንመስርሒ ኣባይቲ ይውሰዱ ስለ ዘለዉ፣ ጥቡቕ ምክትታል ክግበር ዘዘኻኸረት ወይዘሮ ኣስመረት፣ መብዛሕትኦም ቱሪዝማዊ ጸጋታት እቲ ዞባ ኣብ ዓድታት ዝርከቡ ብምዃኖም፣ ንምጽንዖም ኣብ ዝካየድ ዳህሳስ፣ ኣመሓደርቲ ከባቢኦም ብዝግባእ ከጽንዑን ክፈልጡን ኣተሓሳሲባ። ብዘይካዚ፣ ወሃብቲ ኣገልግሎት ቱሪዝም ንተገልገልቲ ጽፉፍን ዝተማልአን ኣገልግሎት ምእንቲ ክህቡ፣ ዝምልከቶም ኣካላት፣ ብፍላይ ድማ ምምሕዳር ከተማታት፣ ኣድላዪ ምቁጽጻር ክገብሩሎም ጸዊዓ። እዚ ከምዚ ኢሉ እንከሎ፣ ዋና ዳይሬክተር ክፍሊ ንግዲ፣ ምስናዕን ማዕድንን ኣቶ ተኪኤ ተወልደ፣ ንመምርሕን ኣዋጃትን ሚኒስትሪ ንግድን ኢንዱስትሪን ኣመልኪቱ ንተሳተፍቲ መብርሂ ድሕሪ ምሃብ፣ ኣብ ምሕደራ ፍቓድ ዋኒንን ምሕደራ መዛግብቲ ዋኒንን ክረኣዩ ዝጸንሑ ሽግራት ንምፍታሕ፣ ዝምልከቶም ኣካላት መንግስቲ ዘካይድዎ ጻዕሪ ክዓዝዝ ከም ዝግባእ ኣስሚሩሉ። ኣብ ዝተፈላለየ ከባቢታት ዞባ ዓንሰባ ካብ ዝርከባ ትካላት ጥዕና ንዝተዋጽኡ 16 ሰብ ሞያ ጥዕና፣ ድሕነት ኣደን ዕሸልን ንምውሓስ ኣብ ዝካየድ ዘሎ ዕማም ዝሕግዞም ብግብሪ ዝተሰነየ ስልጠና ተዋሂቡ። ብ3 ጥቅምቲ ኣብ ከተማ ከረን ኣብ ዝተኻየደ ስነ ስርዓት ምምራቕ፣ ኣብ ሚኒስትሪ ጥዕና ጨንፈር ዞባ ዓንሰባ ክኢላ ጥዕና ስድራ ቤትን ኮምን ኣቶ ዮሃንስ ገሹ ኣብ ዘስምዖ ቃል፣ ምውሓስ ድሕነት ኣደንን ህጻንን ምሕላው ድሕነት ስድራ ቤትን ሃገርን ምዃኑ ብምጥቃስ፣ ነብሰ ጾራት ቅድምን ድሕርን ሕርሲ ግቡእ ሕክምናዊ ምኽርን ክንክንን ንክረኽባ ኣብ ምምዕባል ብቕዓት ሰብ ሞያ ጥዕና ሓያል ጻዕሪ ይካየድ ከም ዘሎ ሓቢሩ። ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ፍርያምነት ኣቶ ኤፍሬም ዝባይ ብወገኑ፣ ሞትን ስንክልናን ንምጉዳል ሓደገኛ ምልክታት ጥንሲ ብኣጋ ምልላይ፣ ነብሰ ጾራት ግቡእ ምክትታልን ክታበትን ከም ዝረኽባ ምግባር፣ ነብሰ ጾር ብሓገዝ በዓል ሞያ ክትገላገል ምሕጋዝ ከም ዝግባእ ኣስሚሩሉ። ክንክን ቅድምን ድሕርን ሕርሲ ምክያድን ብውጥን ምውላድን ንውሕስነት ድሕነት ኣደን ዕሸልን ኣዝዩ ኣገዳሲ ምዃኑ ጠቒሱ ድማ፣ ነብሰ ጾራት ብክኢላታት ዝግበረለን ደገፍን ሓልዮትን ንዘጋጥመን ጭንቀትን ቃንዛን ብ70 ሚእታዊት ከም ዘጉድሎ ብምሕባር፣ ነብሰ ጾራት ካብ ሰብ ሞያ ጥዕና ሓልዮት ከም ዝጽበያ ኣረዲኡ። ኣብዚ ግዜ እዚ ኣብ ዞባ ዓንሰባ መጠን ሞት ነብሰ ጾራት ኣብ ግዜ ወሊድ ናብ ትሕቲ 1 ሚእታዊት ወሪዱ ምህላው፣ ቅድሚ ሕርሲ ዝግበር ክትትል ድማ ምስ ናይ ዝሓለፈ ዓመት ክነጻጸር እንከሎ ናብ 73 ክብ ከም ዝበለ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ኣረዲኦም። ሰልጠንቲ ብወገኖም ነፍሰ ጾር ብጥንስን ሕርስን ኣብ ሓደጋ ንኸይትወድቕ ዝከኣሎም ክገብሩ ምዃኖም ብምርግጋጽ፣ ሚኒስትሪ ጥዕና ዓቕሞም ንምዕባይ ቀጻሊ ስልጠና ክውድብን ዘለዎም ሕጽረታት መሳርሒ ቆላሕታ ክገብረሉን ተላብዮም። ሓለፍቲ ጉጅለታት ህዝባዊ ግንባር ዲሞክራስን ፍትሕን ኣብ ከተማታት ክሬፈልድ፣ ቩፐርታል፣ ዱዘልዶርፍ፣ ቢልፈልድን ከለንን ሰሜን ጀርመን፣ ምሕያል ህዝባዊ ግንባር መድረኻዊ ተልእኾ እዩ ኣብ ትሕቲ ዝብል ቴማ ንዕማማቶም ዘጎልብት ዘተ ኣካይዶም። ኣብቲ ኣብ ከተማ ክሬፈልድ ዝተቓንዐ ኣኼባ፣ ኣቦ ወንበር ጉጅለ ህግደፍ ኣብታ ከተማ ኣቶ ጸሃየ ሃብተን ጸሓፊት ናይቲ ጉጅለ ወይዘሮ ሊያ ሓድሽን በተን ጉጅለታት ናይ ዝተኻየደ ንጥፈታት እወታውን ኣሉታውን መዳያት ከምኡውን ዝተራእየ ሕጽረታት ኣመልኪቶም ኣብ ዘቕረብዎ ጸብጻብ ብሰፊሑ ተዘትዩ፣ ኣኼበኛታት ህዝቢ ኤርትራ ንግሁድን ስዉርን ዞባውን ዓለማውን ተጻብኦታት ጸኒዑ ክምክት ዝኸኣለ ሳላ ሓያል ሓድነቱን ቅኑዕ መሪሕነት ውድብ ህዝባዊ ግንባርን ከም ዝኾነ ብምጥቃስ፣ ነዚ ድልዱል ሃገራዊ ሰረት ምዕባለ ዘንብር ዘሎ ውድብ ምሕያል ናይ ነፍሲ ወከፍ ኣባል መድረኻዊ ዕማም ምዃኑ ኣስሚሮምሉ። ኣብ መወዳእታ ድማ ዝውጠን መደባት ብኣድማዕነት ኣብ መፈጸምታ ንምብጻሕ ድሕሪ ምርድዳእ፣ ብዝሓየለ ጥርናፈን ውዳበን ንዝበረኸ ስራሕ ዘለዎም ድልውነት ኣረጋጊጾም። ኣብ ዞባ ማእከል ነበርቲ ማይ ጃሕጃሕ፣ ማይ ጨሆትን ዝባን ስንቀይን ንኡስ ዞባ ገዛ ባንዳ ርስሓት ዘኸትሎ ሳዕቤናት ብምግንዛብ ምስ ኣሃዱ ጽሬት ብምትሕብባር ከባቢኦም ናይ ምንጻህ ወፈራ ኣካይዶም። ኣብቲ ብ4 ጥቅምቲ ዝተኻየደ ዕማም ህዝቢ ጠንቂ ሕማማት ክኸውን ዝኽእል ጓሓፍ ከም ዝኣለየ ወኪል ኤሪና ሓቢሩ። ኣብ ምምሕዳር ዞባ ማእከል ሓላፊ ምክትታል ጽሬት ጎደናታት ኣቶ ሰለሙን ዑቕባገርጊስ ንኤሪና ኣብ ዝሃቦ ሓበሬታ፣ ህዝቢ ረብሓ ጽሩይ ኣከባቢ ኣብ ምውሓስ ጥዕና ብግቡእ ተረዲኡ፣ ከባቢኡ ንምጽራይ ንዘርእዮ ዘሎ ዕቱብነት ብምምስጋን፣ ጸልማት ተጎልቢብካን ቆልዑ እናለኣኽካን ፈቐዶ ምጉሓፍን ኣጋንእ ምቅጻልን ክቋረጽ ጸዊዑ። ኣመሓዳሪ ምምሕዳር ከባቢ ማይ ጨሆት ኣቶ ግርማይ ገብራይን ኣካያዲት ስራሕ ምምሕዳር ከባቢ ማይ ጃሕጃሕ ወይዘሮ ኣኽበረት ኣስፋሃን ብግዲኦም፣ ምውሓስ ጽሬት ኣከባቢ ተራ ናይ ነፍሲ ወከፍ ነባሪ ከም ዝሓትት ብምጥቃስ፣ ህዝቢ ካብ ኣፈፌት ገዝኡ ጀሚሩ ከባቢኡ ከጽሪ ብምዝኽኻር፣ እቲ ማእቶት ቀጻልነት ክህልዎ፣ ምምሕዳር ዞባ ማእከል ድማ ኣብቲ ንኡስ ዞባ ዘሎ ቀላጥ ቦታታት ናብ ሓምላይ መናፈሲ ቦታታት ክቕይሮ ተላብዮም። ኣብ መወዳእታ ተሳተፍቲ ናይቲ ወፈራ፣ ጽሩይ ኣከባቢ ንኽህልዎም ንዝካየድ መደብ ንምዕዋት ኣበርቲዖም ከም ዝሰርሑ ኣረጋጊጾም።